ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ኮነ ፍስሐ ወሰላም። አሜን። ሰላም እግዚአብሔር ምስኩላትና ይሁን። ወራስ ለእግዚአብሔር አምላክ ክብራት ራሓቴን ከምውን ክብራት ዕድማት አጋዥና ከመይቀንኩም አሜን። ቅዱስን እግዚአብሔር አምላክና ስሙ ዝኸበረ ዝተመስገነ ይሁን። አሜን። እንኳን ማሕበርና ማሕበረ መድኃኔ ዓለም ዘኦርቶዶክስ ተዋህዶ ን10 ዓመት ናይ ክብረ በዓል ምስረታ ካብ ሰላም አብጽሐና። ለእግዚአብሔር አምላክና ሰላም ፍረቱ አይትወደን። አሜን። ክብራት ተጋዥና እንኳን ሰላም መጻኩም ዕድመና ክብርኩም በምጻኩም አዚና ለመስገን እነሆ በበዓል ምክንያት በመግባር ሕዝብ ዝበለ መንፈሳዊ ጌትና ሕዘልኩም ዘርበለኹ ንኸተዳምጥኒ በትሕትና እናቦ ናይ ግጥመና አርእስቲ ኣለኹየ ምሳኺ እወ ኣለኹየ ምሳኺ ክሳብ ዘለኽዎ ክፍለ ኣይደልን ካብቲ ዘፍቀርክዎ እቲ ክሳብ መወዳእታ ዝዕገዝ ዝብልዎ ንሱ ክድሕን እዩ ህይወት ዘለዓለም ኣለዎ ንሱ ክድሕን እዩ ህይወት ዘለዓለም ዘለዎ እወ ኣለኹየ ምሳኺ ማሕበረይ ቅድስቲ ባሪኾም ቀዲሶም ዝሃቡኒ ሊቃውንቲ ኣኽሊል ሽልማተይ ማሕበረይ ውቅብቲ ኩሉ ግዜ ምሳኽየ ቀትሪ ይኹን ለይቲ ኩሉ ግዜ ምሳኽየ ቀትሪ ይኹን ለይቲ እወ ኣለኹየ በልያ ነፍሰይ ነዛ ማሕበር ምስኣዩ ዘሎ ዘይነጽፍ ማይ ህይወት በሊዕኻዮ ዘይጎድል ህይወት ዘለዓለም ሕብስቲ ማና ሜዳ ጎልጎል ለምለም ጥዑም ጨና ዕጣን ቅዳሴ መዝሙር እወ ምስኣዩ ዘሎ ጽሩይ ዘርኢ ቃል ወንጌል እወ ምስኣዩ ዘሎ ጽሩይ ዘርኢ ቃል ወንጌል በታ ጸባብ ኣፍ ደገ ምእንታን ክትሓልፊ በታ ቀጣን መንገዲ መንግስቲ ሰማያት ክትረኽቢ ክንዲ ፍረ ኣድጊ እምነት ተሃሊኺ እምነትኪ ኣጽንዒ ሃይማኖትኪ ኣደልድሊ ውሕጅ እንተመጽኣኪ ዘይነቓነቅ እምባ ኹኒ ውሕጅ እንተመጽኣኪ ዘይነቓነቅ እምባ ኹኒ ኩራ ጽልኢ ካብ ስሩ ግሕብኪ ደብርዮ ፍቕሪ ደቂ ማሕበርኪ ኣብ ልብኺ ኣንግስዮ ንሱ እዩ ካብ እግዚአብሔር ዓስፊ ትረኽብዮ ንኹሉ መእሰሪ ድማ ፍቕሪ እዩ በልዮ እወ ከምኡ ኢልኪ ንዲያብሎስ ኣሕርር ኣብልዮ ቺድካ ባይረሓቕ ሰይጣን ኢልኪ ገስጽዮ ቺድካ ባይረሓቕ ሰይጣን ኢልኪ ገስጽዮ ውዲት ክፋእ ሰይጣን ፈተና ከም ዘሎ ጠንኪረ ክጋደልየ ኣምላኽ ብዝበሎ ሐዋርያ ቅዱስ ጴጥሮስ ከምቲ ዝበሎ ዲያብሎስ እቲ መጻርትኩም ይጓዝም እዩ ዘሎ ንቑሑ ጸልዩ ሃይማኖትኩም ሓዙ ኣስኡት ኮኑ እምነትኩም ኣጽንዑ ንቑሑ ጸልዩ ሃይማኖትኩም ሓዙ ኣስኡት ኮኑ እምነትኩም ኣጽንዑ ማንም ዘይግደቦ ሃንደበት ዝመጽእ ንዓን ከይበልካዮ መንጢሉ ዝወስድ ሞት ሓያል ንእሽተይ ዓብዪ ዘይብል ዘናፈቐ ሰብ ዘይራኽብ ሞት ጨካን ኬድካዮ ዘይውዳእ ርሑቕ መንገሻን እሞ ሓደራ ከይተርከበና ሞት ንዳለው ቻው ዘይብሉ መንገሻ ስቓዩ ካብ ኩሉ ድሓር ከይኸውን ዕጫና ምስ ዲያብሎስ ክፍሉ እግዚአብሔር ኣምላኽና ከይሓዝን ባና ደቁ ድሓር ከይኸውን ዕጫና ምስ ዲያብሎስ ክፍሉ እግዚአብሔር ኣምላኽና ከይሓዝን ባና ደቁ ካብ ሕዚ ንበገስ ነፍስና ንፈትሽ ኣብ ልብና እንተኣዩ ነጊሱ ዘሎ ኩለና ቃል ኣምላኽ ድዩ ወይስ ቃል ሕሜታ ወይስ ኮራ ጽልኢ ድዩ ዘምስል ትሕትና እስኪ ንገርኒ እንታይ እዩ ዘሎ ኣብቲ ልብና እስኪ ንገርኒ እንታይ እዩ ዘሎ ኣብቲ ልብና
أوى نفسي هدي إلكي حسبي على مبلغ تمثل نأخي بزمت حالش نجر أيتتعللي بجاخي كم وحج كرمتي نابدت زولو أيتخدي دياولوس كمثل برهام ملأك مسيلو يمزعو زبل قال ذكري دياولوس كمثل برهان ملأك مسيلو يمزعو زبل قال ذكري ናብ ዝተኻፈተ ማሕበራት እናመረፅኪ ኣይትኸዲ ኣብታ በስማሜልኪ ዝጀመር ክላ ማሕበርኪ ምስኣ ይሕሸኪ ንኹሉ ገድፍኪ መስኣ ይሕሸኪ ንኹሉ ገድፍኪ ጽኑዕ መሰረታ ዘይነቓነቅ ለምለም ከውሒ ዘህንጸታ ናይ ዘለዓለም ተዋህዶ ሃይማኖት እያ ሓቀኛ እምነት ዕንፀይቲ ሰራዊር ቀልጢፉ ዘይነድድ ፍቅሪ ሒዝኒ ምስ ደቂ ማሕበር ዘይሰድድ ዕንፀይቲ ሰራዊር ቀልጢፉ ዘይሰድድ ፍቅሪ ሒዝኒ ምስ ደቂ ማሕበር ዘይሰድድ እወ ኣለኹ እየ መሳኺ እወ ኣለኹ እየ መሳኺ ከምቲ ቅዱስ ጳውሎስ ዝበሎ ቅዱስ ቃሉ ካብ ፍቅሪ ክርስቶስ ዝፈልየኒ መን እዩ ጭንቀት ድዩ ወይስ መንከራ እዩ ሞት እኳ እንተኾነ ማንም ኣይፈልየንን እዩ ሞት እኳ እንተኾነ ማንም ኣይፈልየንን እዩ ኣነ እውን ከም ናቱ ቃል ደጊመ ክናገሮ ኣምላኸ ሒዘ ካባኺ ኣይፍለኒ ከቶ እንተጨነቐኒ መረጋግዒተይ እንተደኸመኒ ንስኺ መዕረፊተይ ስለዚ መሳኺ መንባር እዩ እኮ እንኳ መማረፂ መሳኺ መንባር እዩ ውሽጥና ሓጎስ ዝመልኣሉ መሳኺ መንባር እዩ ውሽጥና ሓጎስ ዝመልኣሉ ማሕበረይ ሕዚ እውን ደጊመ ኣለኹ ክብለኪ ብዘይመነ ምኽንያት ኣይኮነን እኮ ከምኡ ኢለኪ ምኽንያት ኣለኒ እዩ ቃላት ዘይገልጸኪ ስለዚ ኣለኹ እየ መሳኺ ይመካሕ ኣለኹ ኣይኮንኩን ኣሕዋተይ ይቕሬታ ዘይክፈል ብዙሕ ውዕለታ ኣለኒ ዕዳ ባህጊ ድሌት ፍቕሪ ኣለኒ ክንዲ እምባ ካብኡ ዝሕቦ ሕደየ ገሊጸላ ኮታ ባህጊ ድሌት ፍቕሪ ኣለኒ ክንዲ እምባ ካብኡ ዝሕቦ ሕደየ ገሊጸላ ኮታ ኣሜን አሜን ጀሚረ ክሳብ ንፍጽም ጽምኢልኩም ስለዘርዳ መስገኒ ካብ ልቤ መስገን ብድጋሜ ተጋሽታ ጋርዛኹም ራስ በዓል ይግበረና አሜን ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን